لاسيدنس بيترسن نايشون من تورح نفس الزور جنابرت أب كاليفورنيا اتنبر قوال انتخون أب ديسمبر 4 بغتش عنكلتن عامة مرت باهندبت تسور نشتيت أني حقن مالتون أب أبريل كلتش عن سلستن نايليسي مستريت ودا ريسا أب سان فرانسيسكو خبابي أب زركب ناي بحر جمجم يرخبو ناي زجبن تطرطار زنبر دما جزء بعد جزء دخانة سكوتيت بيترسن انتخون بحقون اتبع الجزء نزيئة نشوم من دورحي بتحت زنبرت سبيتو نجزء ودو أب كبدا وشتن كله قتيل واديو كبرات بيتسب لما أنتون كم تلمود بخالق نايجبن تاريخ مزيكم هاللخو قتيلو زقرب لكم تاريخ أب تمأتوي كم زل عالكوه بتعمي دسم بدن سب لما أنت كذا بزح حتتات زفتر تاريخيو إزي فيديو تفتيخمو لايك نشر المقبر أي ترسعنا بالكو نابس تاريخ كوستكم. ليسي بيترسن بعصر 1975 ماي 4 أبيسكالون كاليفورنيا وشتي استولدت انتقون كاب قلعنتا جميرو أبناء بقى محرشة تسرح زنبرت انتقون مسادي أون أتخل محبحب تفوتو يانيرا ناي ليسي أدي أنا بوان جنا قلعان كلها سلت تفاتحو مسادي أتوم نامو يستخيدهم كنبرو جمرو كابو ندحر أديهم شاربون غرابيسكي نستبهال سبت مرعا ندقا بحنساب كعبيوهم جمرو أبز جبن استطرت نيليسي بعد جزادما بخال جز أب سان دياغو كاليفورنيا وشتي بعصر 19 كلتن أب أكتوبر 24 يناير استولد نيسكوت بيتسب زناي قدم حدارم زولدوم شدش قلعت زلوم انتخانو بحنساب زولدو بحتا ودم نص يناير سكوت كاب قلعنات جميرو مس غولف فلي فقر دنبر انتخان مس عابيون هبوب ناي غولف تصوات مخان يدل نيرو ساندياغو أب هاي سكول وشتي أب زمهرلو ساعات أب زحجي بروفيشنال ناي غولف تصاوتي مسخانة بيل ميكيلز أب حدا كلاب وشتي يتصاوت نيرو سكوت نغولف زنبرو فقري ببيدن كالوت محازتون كابع غنز حلفة نحن نحز زايدن تخون أب حدا وقتي نحدا محازقو نكستيو حيزو أبزو تصلو ساعات نيتو قلع أبو سلاز فلتا نابت يونيفرسيتي قريتا سلاز غربة سكوت كابت ناي غولف كلاب كسبقوق كإلو إيو أب 1994 سكوت تقصيرو أب سرحلو أب حدا كافي وشتي نمحازقان مركب تملالس دنبرت ليسي أب عينا وشتي يأتو إلوون أزياد فتو سعيبا دما قدر تليفونات قدفلو أبت معلت مشت ليسي نأديا كتمرعو اتدالي عينة ودي كم زرغبت تزاريبات تانيرا سكوت نيليز قصري دحر محازو كدوللان كرخبان جمرة كابزن دحر ركبهم نبرت عن تمتزق سكوت نقولف نبر حلم قديفو زحاشا جنزب نمركاب أب بيزنس قلبو يقبر نخلت عامت نترخبو دحر مزنحهم حابيرهم كنبرو جمرو أب 1997 نون ليزي دحر ممراغا أسعبهم يمرعو سكوت مهرؤنا ود أبز نبرلو ساعات ليزي سرح أدداليات قصر أبز ساعات اتوم مرمرتي كم استزاربو سكوت كاب حدار وصايك زور جميرو نيرو أكتوبر 2000 عامة مرت 77 $177 أبزوت جزا كوبينيا كبابي يغيرو ليسي فرق معلتو سرح أبني ممهرنت كتسرح تجمر سكوت دما أب حدا نادخو عمفري تكال تقصيرو كسرح جمرة نيليسي بيتسب انتقلتوا أب جزا وشتي سب آيا تأمانيت نموخان تسرح تراي مقبي مسرح اتفوتو بتعمي ورجوال كم زخانت بمزرابيو أب كلتان عامة مرت ليسي تنستتخون مستبع الجزاء بمخانون يودهم سم كونر كم زبلو يسمعوا أب نوفمبر كلتان دما سكوت بحدا محازو جز أمبر فري مستبهالت مسناي ماساج تيرابيست بعد مويا إلا ليو بقلطفون اتركبهم نافقري تغيره ديسمبر 23 أب كلتان عامة مرت أب تأقام شت كبابي ليسي مس سكوت نامنا يدي صحفتي إيميلي أب التسر حدو داج أقر جزا يخدو ببورحو حنساب نامزة سكوت أبز جزا جبرو يقمقم نيرو كم تلمود جبرو دحر مقمقامو إيميلي أمزالي نزبادتو ميفر مرت خلي جزيو الله كم زمزة يزاربن أرى زشاقو لايكونن مسبادتوون صباح أب تمندرم أبز ركب ميدا غولف سلازت صاوت لما عنتي مجزا أي حيش إلوان يخيد بتوم مرمرتي أب تدحر كم زبلوو سكوت نبوزحات سبات صباح غولف كتصاوتينا بلا يزارب نيرو نايليسي أدى شارول مسقوالا أبتمشت كبابي بسلكي أواقع نيران
በዚ ምክንያት ሌሲ ቅድሚ ምጥፋኣ ንመጠረሻ ግዜ ካብ ዘዋግዓኣ ኣዲኣ ሓፍታን ስኮትን እዮም ነይሮም። ካብዚ ንድሓር ስኮት ናብ ፖሊስ ብምድዋል በዓልቲ ገዝኡ ዲሰምበር 24 ኣብቲ ንጎ ከባቢ ዓፃ ኣብ መሓዝ እንከሉ ንመጠረሻ ግዜ ከም ዝረኣያን ካብኡ እንድሓር እውን ምንም ብዛዕባ ዝሰምዖ ነገር ከም ዘየለ ይዛረቦም። ስኮት ወሲኹ ክወፅእ እንከሎ ናይ ሾው ቴሌቪዥን እናረአየት ከም ዝነበረትን ነቲ ገዛ ወላዊላ ነቲ ከልቦም ወክ ሒዛቶ ንክትወፅእ እናተዳለወት ከም ዝነበረት ይዛረቦም። ግሪን ተባሃለት ጎረቤቶም እውን ናይ ስኮት ከልቢ ኣብቲ ደገ ንበይኑ ኮይኑ ምስ ረኸበቶ ብመሓዝ ናብቲ ገዝኡ ኣብ ትረፋድ ከባቢ ከም ዘእተወቶ ተዛረበት። ቀፂሉ ግን እቲ ሰዓት ተጋጊኤ ብምባል ነቲ ሓሳባ ተዕርዮ። ክልተ ተፈላለዩ ጎረባብቲ እውን ነቲ ከልቢ ኣብ ዝተፈላለየ ሰዓት ከም ዝረአይዎ ተዛረቡ። ኣብቲ መዓልቲ ድሕሪ ሰዓት ከባቢ ስኮት ካብቲ ናይ ስራሕ ቦትኡ ኮይኑ ወለላይ ሕጂ ካብ ስራሕ እናወፃኹ ዘለኹ ክብል ብቴክስት ይሕፉላ ነይሩ። ስኮት ካብቲ ዝኸደሉ እንትምለስ ናይ ሌሲ ማኪና ኣብ መንገዲ ከም ዝረኸቦን ናብ ገዛ ምስ ኣተወ ግን ከም ዘይነበረት ተዛሪቡ እዩ። ስኮት ሻወር ድሕሪ ምውሳዱን ክዳውንቱ ድሕሪ ምሕፃቡን ናብ ጎረቤቱ ገዛ ብምኻድ ንሌሲ እንተደኣ ሪኦማ ነይሮም ይሓትት። እቶም ጎረቤቱ እውን እንትዛረቡ ስኮት ኣብ ገዛ ውሽጢ ኮይኑ ጎልፍ እናተፃወተ ከም ዝወዓለ ዓውታ ይሰምዑ ነይሮም። ናይ ሌሲ ቤተሰብ እውን ብምጥፋኣ ስዒቡ ኣብ ገዛ ውሽጢ ተኣኪቦም ኣብ ዝነበሩሉ ሰዓት ጎልፍ ንኽፃወት ኢሉ ከይዱ ከም ዝነበረ ከም ዝተዛረቦም ይዝክሩ። ስኮት ቀፂሉ ናብ ናይ ሌሲ ኣደ ብምድዋል ሰበይቱ ረኺባታ እንተደኣ ኮይና ይሓታ። ሾሮን ግን ናይ ሌሲ ምጥፋኣ ገና ኣብቲ ሰዓት እያ ነይራ ዝሰምዐት። ካብዚ ንድሓሪ ነይሩ ናብ ፖሊስ ናይ ሌሲ ከም ዝጠፍአት ዝተሓበረ። ሌሲ ኣብ ዝጠፍኣትሉ ሰዓት ናይ 7 ወርሕን 2 ሰሙንን ብፅሕቲ እያ ነይራ። ናይ ሞዴስቶ ፖሊስ መርመርቲ ዝኾኑ ኣለን ምስ ጆን ምስ ናይ ሌሲ ምጥፋእ ድሕሪ ሓበሬታ ምርካቦም ኣቐዲሞም ነቲ ምርመራ ንምጅማር ናብ ናይ ስኮት መንበር ገዛ ይኸዱ። ኣብኡ እውን ምስ በፅሑ ናይ ሌሲ መፋትሕ ኢሉ እውን ቦርስኣን ኦክያላኣን ኣብቲ ገዛ ውሽጢ ረኺቦሞ እዮም። ካብቶም መርመርቲ እቲ ሓደ ዝኾነ ኣለን ንፈለማ ግዜ ንስኮት ኣብ ዝረኸበሉ ሰዓት እቲ ኩነታት እንትዛረብ ኣብ ዝረኣኽዎ እዩ ነይሩ። ጥርጣረ ዝሓደረኒ ዝብል ነዚ ምክንያት እውን ዝነበረ ነታ ጥንስቲ በዓልቲ ገዝኡ ከም ዝተፍአቶ ንምእማን ብዝኸብድ መልክዑ ነቲ ጉዳይ ዋላ ሓንቲ ቀልብን ድሌትን ኣይነበሮን ኢሉ እውን ብዘደናግር መልክዑ ብጣዕሚ ሃዲኡን ብዝዝሓለ መንፈስ ይዋግዖ ስለ ዝነበረ ምናልባት እውን ናይታ ሰበይቱ ምጥፋእ መልዓሊ ከይፈለጠ ከም ዘይተርፍ ክጥርጥር ክኢሉ እዩ። ስኮት ንፖሊስ ዓሳ እናፃወደ ዝነበረሉ ከባቢ ድሕሪ ምዝራቡ ብቁልጡፍ ናይዚ ሰብ ጉዳይ ዘይተዋሓጠሎም ፖላይስ ናብቲ ዝበሎም ከባቢ ምርመራ ንክገብሩ ትዕዛዝ ኣመሓላሊፉሎም ነይሩ። ፖላይስ ንስኮት ካብ ፈለማት ሒዞም ዋላ ተጠርጠርዎ። እዚ ጥርጣሮኦም ግን ካብቲ ከባቢ ካልእ ሰብ ከም ዝገበሮን ንዕኡ ንምሓዝ እናፃዕሩ ከም ዘለውን የምስሉ እዮም ነይሮም። ስኮት ብናይ በዓልቲ ገዝኡ ቤተሰብ እውን ኢሉ እውን ነዚ ጉዳይ ብዝሰምዑ ሰባት ኩሎም ዓብይ ድጋፍን ተኣማንነትን ነይርዎ እዩ። ጃንዋሪ 17 ብ2003 ዓ.ም ስኮት ቅድሚ ሕጂ ምስ ክልተ ዝተፈላለየ ኣዋልድ ካብ ሓዳር ወፃኢ ርክብ ከም ዝነበሮ ፖሊስ ይበፅሖ። እዚ እውን ናይ ፍቕሪ መጓዓዝቱ ዝነበረት እታ ሓንቲ ዝኾነት ኣምበር ፍሬ ስኮት ብናይ በዓልቲ ገዝኡ ምጥፋእ ኢድ ክህልዎ ከም ዝኽእል ዝሕብር ሓደ ጸብጻብ ድሕሪ ምርኣያ ናብ ፖሊስ ብዛዕባ እቲ ጉዳይ ብዘብፅሓቶ ሓበሬታ እዩ ነይሩ። ኣምበር ከም ዝተዛረበቶ እንተኮይኑ ስኮት ክትላለዮ ኮላ ሲንግል ከም ዝኾነ ብምዝራብ ሓሲዋ እዩ። ካብኡ ንድሓር ንዝተወሰኑ ሓቢሮም ድሕሪ ምጽንሖም ድማ ሰበይቲ ከም ዝነበረቶን ከም ዝሞተትን ይዛረባ። ፖሊስ እውን ነዚ ምስ ሰምዐ ምናልባት ስኮት ንበዓልቲ ገዝኡ ንምቕታል ኣብ ዝተለመሉ ሰዓት ክኸውን ይኽእል እዩ ዝብል ግምት ሓዘ። ኣብዚ መንጎ እውን ናይ ሌሲ ቤተሰብ ናይ ጓሎም በዓል ገዛ ምስ ካልእ ጓል ካልእ ርክብ ሒዙ ከም ዝነበረ ስለ ዝሰምዑ ንስኮት ዝነበረ ማቀራርባ ብምንጻግ እዚ ፈጺሙ እንተኮይኑ ንጓልና ቀቲልዋ እንድሕር ኮይኑ ይጻረየልና ክብሉ ጻውዒት የቕርቡ። ናብ 30 ዝጽጉዑ ናይ ፖላይስ ኣባላትን ናይ ሌሲ ቤተሰብን ኢሉ እውን ጎረባብትን መሓዙትን ነታጠፈት ጥንስቲ ንብዙሕ ማይላት ኣካሊሎም ክተኣላልሹ ጀመሩ። ብሓፈሻ ብናይ 2 መዓልቲ ምትዕልላሽ ጥራይ ካብ 900 ሰባት ንላዕሊ ተሳትፎ ገበሩ። ኮይኑ እውን ግን ሌሲ ክትርከብ ኣይከኣለትን። ፖሊስ እውን ኣቐዲሙ ነዛ ዝተፍአት ጓል ንኽትርከብ ሓበሬታ ዝሃበ ሰብ $25,000 ከም ዝህብ ኣብ ዜና መሓላለፈ። ቀፂሉ እውን እዚ ቁፅሪ ናብ 500,000 የደይቦ። ኮይኑ ግን ሕጂ እውን ወላ ሓንቲ ተረኽበን። ኣፕሪል 13 ብ2003 ዓ.ም ግን ንኸልቦም ወኪሒዞም ዝወፁ እዚኦም መጻምዲ ኣብቲ ገምገም ባሕሪ እናናሸወ ዝነበረ ናይ ንእሽተይ ቆልዓ ሬሳ ይረኽቡ።
ኣብ ዝቐፅል መዓልቲ እውን ከምኡ ኣብቲ ናይ ባሕር ደንደስ ናይታ ጥንስቲ ሬሳ ይርከብ። እቲ ዝተረኸበ ሬሳ ብጣዕሚ ስለ ዝናሸወ ንኸለልይዋ ብዘጸግም መልክዓ ጠፊኡ እዩ ነይሩ። እቲ ሬሳ ኢድ ርእስን ኢሉ እውን ናይቲ እግሪ መብዛሕትኡ ክፋል ኣይነበረን። ቀፂሉ እውን ብዝተገብረ ምርመራ ተረኽቡ ክልተ ሬሳታት ናይ ሌሲ ምስ ወዳ ምዃኑ ይረጋገጽ። ኣብቶም ሬሳታት ብዝተገብረ ምርመራ ብጣዕሚ ብዘሕዝን መልክዑ ኣብቲ ናይቲ ቆልዓ ክሳድ ፕላስተር ተጠምጢምዎ ከም ዝነበረ ተፈሊጡ እዩ። ናይ ዝገበን ቀንዲ መርመርቲ ስኮት ዓሳ ይፃወት ነይረ ዝበለሉ ቦታን እቲ ናይቶም ሰበይትን ወዳን ዝተረኸበ ሬሳ ቦታ ሓደ ምዃኑ ወሲኹ ብዝተፈላለዩ ምኽንያት ስኮት ናይ ፈለማ ተጠርጣሪ ገይሮሞ ነይሮም። ካብዚ ንድሓር እቲ ናይቲ ከባቢ ፖሊስን ኤፍቢአይን ናይ ስኮት ኣቑሑት ክፍትሽዎ ጀመሩ። ኣብቲ ናይ ዓሳ መፃወድያ ጀልባ ውሽጢ እውን ኣብቲ ፒንሳ ናይ ጨጉሪ ብጣስ ስለ ዝረኸቡ ናይ ዲኤንኤ ምርመራ ይገብሩሉ። እቲ ውፅኢት እውን ከምቲ ዝገመትዎ ናይ ሌሲ ይኸውን። ቀፂሉ እውን ስኮት ንበዓልቲ ገዝኡ ናብ ማይ ውሽጢ ንኽእትዋ ዝተጠቀመሉ ዝተፈላለዩ ኣቑሑት ይረኽቡ። ብቕልጡፍ እውን ፖላይስ ንስኮት ኣብ ኣፕሪል ብ2003 ዓ.ም ኣብ ትሕቲ ቀይዲ የውዕልዎ። ኣብቲ ዕለት እውን ስኮት ኣብ ትሕቲ ቁፅፅር እንትውዕል 15,000 ብጥረን ዝተፈላለዩ ናይ ክዳውንቲ ቅያራትን ኢሉ እውን 4 ቴሌፎናት ሒዙ ዝነበረ እንትኾን ናይ ባዕሉን ናይ ሓውን መግነሕ ፍቓድ እውን ሒዙ እዩ ነይሩ። ስኮት ኣብዚ ጥራይ ኣይብቃዕን፣ እቲ ጸሊም ጨጉሩ እውን ናብ ብጫ ዝመስል ቀለም ለኺዎ እዩ። ፖሊስ ነዚኣቶም ኩላቶም ነገራት እንትዕዘብ ምናልባት እውን ንእሽተይ ተዝድንጉዩ ስኮት ካሃድም ከም ዝነበረ ግምት የቕምጡ። እቶም መርመርትን ፖላይስን ነዚ መሰክሕ ገበን ብቕልጡፍ ናብ ፍርዲ ዘቕረብዎ እንትኾን ብጣዕሚ መሰልቸዊ ካብ ዝኾነን ነዊሕ ግዜ ካብ ዝወሰደን ናይ ፍርዲ ከይዲ ንድሓር ብጣዕሚ መሰንበድን ጭካነ ዝተመልኦን እዩ ኢሎም ዝገለጽዎ እቶም ደያኑ ኣብ ልዕሊ ስኮት ናይ ሞት ፍርዲ ብምብያን ነቲ ፍርዲ ይዓጽውዎ። ስኮት እውን ኣብ ልዕሊ በዓልቲ ገዝኡን ኣብ ከብዳ ኣብ ልዕሊ ዝሓዘቶ ድቅን ብዝፈጸሙ መሰክሕ ቅትለት ብቐታሊ መርፍእ ዝፍጸመሉ ናይ ሞት ቁፅዓቱ እናተኸታተለ ኣብ ሳንኩዊተን ፕሪዝን ዴዘን ውሽጢ እዩ ዝርከብ። ክቡራት ቤተሰብ ናይ ሎማዓንቲ ዝነበረ ታሪክ ነዚ ይመስል ነይሩ። ነቲ ቪድዮ እንትፈትኹሞ ላይክን ሸርን ብምግባር ሓደሽቲ ዝኾንኩም ድማ ሰብስክራይብ ብምግባር ናይ ደወል ምልክት ምጥዋቕ ኣይትረስዑ።